ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። ሎሚ ሓንቲ ሰሓቢት ዛንታን መሃሪት ዕላልን እየ ሒዘልኩም መፅየ ዘለኹ። መጀመርያ ብሕቶ ክንጅምር። ኣብ ዓለም እተን ዝኸበራን ዝበለጻን መኻይን እንታይ እየን ንትብል ሕቶ እንታይ ምመለስኩም ነይርኩም? ክጽበየኩም እየ። ዝበለጻን ዝኸበራን መኻይን ኣይኖት እየን እንድሕር ኢልኩም፣ ብርግጽ ዝተፈላለየ ክትረቑሑ ኢኹም፣ ግን ካብዘን ክልተ ከም ትረቑሑ ግን ርግጸኛ እየ። ፌራሪ ከምኡ እውን ላምብሮጊኒ። እዘን ክልተ ዓበይቲ ብራንድስ ናይ ጥልያን ኣብ ዓለም ኣብ ዓውዲ ናይ መኪና ክንዛረብ ከለና ኣብ ጥርዚ ዝርከባ ኣዝየን ብሉጻትን ብዲዛይነን ይኹን በቲ ላጀሪ ኣይተምስ፣ ሞቶር ናተን፣ ቅልጣፈ፣ ስፒድ፣ ድምፂ፣ ኮታስ ብኩሉ ኩሉ ኣብቲ ጥርዚ ናይ መኻይን ዝርከባ ካምፓኒታት እየን። እዘን ክልተ ካምፓኒ ግን እንታይ ዘተሓሓዝ ኣለወን እንድሕር ኢልና፣ ኦፍ ኮርስ ክልቲአን ኣብ ጥልያን ዝተመሃዛ እየን ክትብሉኒ ትኽእሉ። No, there is something very interesting in these companies. ኣብዚ ቪድዮ እዚ ድማ ክንሪኦ ኢና። ልዕሊ ኩሉ መን እየን እዘን ካምፓኒ ዘይኮነስ ኣመፃፅኣ ናተን ንዓይን ንዓኻን ንዓኽን ዝፀሉ ዛንታ እውን ስለ ዘለዎም እዩ። ነፍሲ ወከፍና ኣብ ህይወትና ኣትሒቱን ንዒቑን ዝረኣየና ሰብ ክህሉ ይኽእል እዩ። ብዝተፈላለየ ምኽንያት ኣብ ዝተፈላለየ ጉዕዞ ህይወትና ሓደ ሰብ ኣትሒቱ ንዒቑ ኣናሽዩና ክኸውን ይኽእል እዩ። ልክዕ እዛ ዛንታ እዚኣ ድማ ምስዚኣ ሎሚ ንሪኣ እያ ክትከውን። እቲ ዛንታ ኣብ ከባቢ 1960 ኣቢሉ እዩ ዝጅምር እዩ ዝበሃል። ቀደም ኣብቲ ግዜ እቲ ፌራሪ ዝበሃል ዓቢ ካምፓኒ ነይሩ። መስራቲ ናቱ ኤንሶ ፌራሪ ዝበሃል ሓደ ዓብዪ ናይ ሞቶር ናይ መኪናን ፋንታዚ ዝነበሮ ጥልያናዊ ዝመሃዞ፣ ኣብ 60ታት ድማ ኣብ ዝለዓለ ጥርዚ ናይ ሓይልን ብሉጻት መኻይንን ዘፍሪ ዝነበረ ካምፓኒ እዩ። በቲ ካልእ ወገን ድማ እዚ ፌሩቺዮ ላምብሮጊኒ ዝተባህለ ሰብ ድማ ነይሩ። ኣመጻጽኣ ናቱ ካብ ኣዝዮም ሃብታማት ናይ ወይኒ ኣፍረይቲ ስድራ ቤት እዩ መጺኡ። እንተኾነ ግን ካብ መጀመሪኡ ወይንን ሕርሻን ብዙሕ ናይ ወይኒ ነገር ገለ ብዙሕ ደስ ኣይብሎን እዩ ነይሩ። በንጻሩ ኣብ ናይ መካኒክ፣ ኣብ ናይ ሓጺን፣ ኣብ ናይ መኪና ኣዝዩ ፍሉይ ድሌትን ባህግን ዝነበሮ እዩ ይበሃል። ኣብ ካልኣይ ኲናት ዓለም ድሕሪ ምስታፍ፣ ድሕሪኡ ምስ ወፀ፣ ነቲ ብዙሕ መኻይናትን ታንክታትን ኦራላትን ንውግእ ዝጥቀምሉ ዝነበሩ ንብረት ወሲዱ፣ ንዕኡ ከም ብሓድሽ ሪዲዛይን ገይሩ፣ ትራክተራት ገይሩ ክሸጦ ድሕሪ ምጅማር፣ ኣብ ዝለዓለ ሃብቲ በፂሑ ማለት እዩ። ስለዚ ሓደ ዓቢ ፋብሪካ፣ ካምፓኒ ናይ ትራክተራት ብምፍራይ ኣብ ዝለዓለ ደረጃ ናይ ቁጠባ በፂሑ፣ ነቲ ሕርሻ ገዲፉ ማለት እዩ። እቲ ዛንታ ዳ ናበይ ዝኸይድ ዘሎ ትብሉኒ ኣለኹም። I know. Now here is where is the point. ኣብ ገለ ፖይንት ኣዝዩ መካይን ስለ ዝፈቱ ዝነበረ ላምብሮጊኒ እንታይ ክገብር ጀሚሩ? ኦፍ ኮርስ ሃብታም እውን ስለ ዝነበረ በቲ ካምፓኒ ናቱ ሞደርን ዝነበረ መካይን ክገዝእ ጀሚሩ። ገለ ካብአን ድማ ፌራሪ እያ ነይራ። ስለዚ ፌራሪ ዝውር ነይሩ። ከምኡ ድማ ኣብ ናይ መኪና ናይ ምቅድዳም እውን ሞር ኢንተረስት ነይርዎ እዩ። ስለዚ ነታ ፈራሪ ናቱ ክዝውራ ከሎ ኩሉ ግዜ ሓደ ሓደ ጸገማት ይስምዖ ነይሩ እዩ ኣብታ መኪና። ሽዑ ከይዱ ማለት እዩ ንኤንሶ ፌራሪ ከይዱ ማለት እዩ፣ "ሄይ፣ እዚኣ መኪናኻሲ ጽብቕቲ ከላ ግን ገለ ገለ ኣብዚታት ኣብ ሞቶራ ኣብዚታት ኣብዚታት ጉድለት ኣለዋ፣ እዚ እንተዝዕረ ጽቡቕ ነይሩ" ኢሉ ፊድባክ ክቦ ጀሚሩ ማለት እዩ። ኤንሶ ፌራሪ ኣብቲ ግዜ እቲ መኻይናቱ ኣብ ጥርዚ ናይ ምዕባለን መዐቀኒ ናይ መኻይንን ኣብ ዝነበራሉ ግዜ ብሓደ ኣፍራዪ ናይ ትራክተር ነቐፌታ ክመጾ ከሎ ጽቡቕ ኣይተዋሕጠሉን። ስለዚ "ንስኻ መን ኮይንካ ኢኻ? ኪድ ትራክተርካ ዘውር፣ ናይ ትራክተር ክእለት እዩ ዘለካ እምበር ናይ መኪና እንታይ ክእለት ኣለካ ኢኻ ንዓይ ግብረ መልስን እርማትን ክትነግረኒ?" ኢሉ ንዒቕዎ ማለት እዩ። ላምብሮጊኒ እዛ ዘረባ ኣይተዋሕጠትሉን። ትኽ ኢሉ ካብኣ ከይዱ እዛ ንዕቀት ናይ ኤንሶ ፌራሪ ስለ ዘይተዋሕጠትሉ ኣብ 60ታት፣ ኣብ መጀመርያ 60ታት እዚኣ ምስ ኣጋጠመት ትኽ ኢሉ ከይዱ ሓድሽ መኪና ባዕሉ ክምህዝ ጀሚሩ ማለት እዩ። ስለዚ ሓንቲ ቲም ኦርጋናይዝ ገይሩ ሓደ ዓቢ ፋብሪካ ሃኒጹ ማለት እዩ። መኻይን ባዕሉ ኦርጋናይዝ ክገብር ጀሚሩ። ኣብ ውሽጢ 2-3 ዓመት ድማ ናታ ናይ መጀመርያ ላምብሮጊኒ ኣብ መጀመርያ ሾው ናይ ጥልያን ሒዝዋ ቀሪቡ ማለት እዩ። እቲ ዛንታ ካብኡ እዩ ዝጅምር። ካብኡ ንደሓር ላምብሮጊኒ ዘይጸዓት ተወዳዳሪ ናይ ፌራሪ ኮይኑ ማለት እዩ። ምናልባት ኣብዚ ግዜ እዚ ክልቲኦም ኣዝዮም ተወዳደርቲ ኣብ ጫፍ ናይ መኻይን ምዕባለ ዝርከቡ እዮም። መቸም መንኦም ይጽብቕ መንኦም ይሓያል ዝብል እቲ ንዝበዝሑ ፈተውቲ መኪና ዘከራኽር ኣርእስቲ እንድዩ። ብዋጋ እንተኢልና መብዛሕትኡ ግዜ ቁሩብ ፌራሪ ይኸብሩ፣ ብፍጥነት እውን እንድሕር ኢልና ንሶም ይፈጥኑ። ግን ንእሽተይ ፍልልይ እዩ ዘለዎም። ክልቲኦም ኣዝዮም ሓያላት ብራንድስ ናይ መኪና እዮም ኣብዚ ግዜ እዚ። እንታይ ንማለት እዩ? ፌራሪ ንላምቦርጊኒ እንደዘይ ንዕቆ ነይሩ፣ ኣዝዩ ተወዳዳሪ ካምፓኒ ኣብ ዕዳጋ ድማ ቻለንጅ ዝገብሮ ኣይምመሃዘን ነይሩ። ስለዚ ንሓደ ሰብ ኣብ ትሕቴና ንዘሎ፣ ሎሚ ኣብ ትሕቴና ንዘሎ ክንዕቆ ከለና፣ ጽባሕ ንግሆ ኣብ ትሕቲኡ ክንሰርሕ ከም ንኽእል፣ ኣብ ጎንና ኮይኑ ዓቢ ቻለንጅ ክፈጥረልና ከም ዝኽእል ክንሓስብ ይግብኣና። እዚኣ ሓንቲ መልእኽቲ ካብ ትሕቴኻ ዘሎ ሰብ ካብ ዘይምንዓቕ፣ ምኽንያቱ ሎሚ ትንዕቆ ዘለኻ ሰብ ጽባሕ ንግሆ ኣብ ሓደጋ ክወድቀካ ዝኽእል ሰብ ወይ ድማ ኣብ ትሕቲኡ ኮይንካ ክትሰርሕ ከም ትኽእል ክትርስዕ የብልካን። This is only one story። ካልኣይቲ ኣገዳሲት ስቶሪ ድማ ክነግረኩም እየ ድሕሪ ሕጂ። ከምዚ ዓይነት ዛንታታት እውን ከምጽእ እየ፣ ምኽንያቱ ብዙሕ ሌሰንስ እዩ ዘለዎ ኣብ ዓውዲ ናይ ቢዝነስ ብፍላይ ከምዚ ብዙሕ ግዜ እዩ ዝደጋገም። I'll give you another example። ካልኣይ ኤግዛምፕል ድማ መቸም እዘን ካምፓኒ እዚአን ሰሚዕክመን ኣለኹም። ያሁ ዝበሃል ካምፓኒ ከምኡ ድማ ጉግል ዝበሃል ካምፓኒ ሰሚዕኩም ኣለኹም። ያሁ ኣብ 2000 ግዜ እቲ ዝለዓለን ዝበለጸን ናይ ቴክኖሎጂ ካምፓኒ እዩ ነይሩ። ኣብ 2000 ሚሌኒየም ክኣቱ ከሎ ልዕሊ 100 ቢልዮን ቫልዩ ነይርዎ። ሓደ ካብቶም ዝበለጹ ናይ ኢንተርነት ካምፓኒ እዩ ነይሩ። ጉግል ድማ ኣብቲ ግዜ እቲ ንመጀመርያ ናብ ቴክኖሎጂ ዝመጽእ ዝነበረ ንእሽተይ ካምፓኒ ነይሩ። ስለዚ እታ ዛንታ ኣብ 1998 እያ ትጅምር። ኣብ 1998 ናይ ጉግል መስረቲ ሰርጌይ ብሪን፣ ብሪን ሰርጌይ ድዩ ዋላ፣ ከምኡ ድማ ላሪ ፔጅን፣ ክልተ እዚኣቶም እዮም። ተምሃሮ ዩኒቨርሲቲ ናይ ስታንፎርድ ከለዉ እዮም ነቲ ካምፓኒ መስሪቶሞ። ናብ ያሁ ድማ ክሸጥዎ ደልዮም። ብክንደይ ክሸጥዎ ደልዮም እስኪ? ብ1 ሚልዮን ዶላር። ስለዚ ጉግል ንያሁ ንክገዝዎም ሓቲቶሞም ብ1 ሚልዮን ዶላር ኣብ 1998። ያሁ ከ እንታይ ኢሎሞም? 1 ሚልዮን ኣይግባኣኩምን እዩ ኢሎም ኣብ ዋጋ ክሰማምዑ ኣይከኣሉን። እንታይ እዮም ደልዮም ነይሮም እዞም ክልተ መንእሰያት? ንጉግል ሸይጦም ዩኒቨርሲቲ ናቶም ክቕፅሉ ኣብ ስታንፎርድ እዮም ደልዮም ነይሮም። ኣጋጣሚ ግን ያሁ ስለ ዘይተቐበልዎም ስራሖም ክቕፅሉ ተገዲዶም ማለት እዩ። ኣገይን ድሕሪ 2 ዓመት እቲ ዛንታ ይቕፅል። ድሕሪ 4 ዓመት ኣብ 2002 ያሁ ዓቢ ጌጋ ከም ዝፈጸሙ፣ ምኽንያቱ ጉግል ኣብ 2002 ኣቢሉ ሓያል እናኾነ ስለ ዝመጸ ማለት እዩ፣ ኣብቲ ሰርች ኤንጂን ከም ዝተጠዓሱ ተረዲዎም፣ ተረዲዎም እኳ ኣይከውኒ ግን መጺኦም ከም ብሓድሽ ክገዝዎም ደልዮም ማለት እዩ። ሽዑ እውን ጉግል እቶም ክልተ መስረቲ ናቱ ክሸጥዋ ኣይጸልኡን ማለት እዩ። ኣገይን ኣብ ዋጋ ኣይተሰማምዑን። ያሁ ብ3 ሚልዮን ኢሎም፣ እቲኦም ድማ ኖ ካምፓኒና ዓብዩ ሕጂ ብ5 ሚልዮን ግዝኡና ኢሎሞ ማለት እዩ። ኣገይን ኣይተሰማምዑን ኣብ 2002። ብ5 ሚልዮን ክገዝዎም ይኽእሉ ነይሮም እዮም ኣብቲ ግዜ እቲ። ኣይገዝዎምን። 20 ዓመት ንድሕሪት ሓሊፍና ክንዛረብ ከለና ጉግል ወይ ከዓ እቲ ፓረንት ካምፓኒ ናቱ ኣልፋቤት ልዕሊ 1 ትሪልዮን ዋጋ ኣለዎ። ልዕሊ 1 ትሪልዮን። I mean፣ ናይ ያሁ ግን ክቕፅል እዩ። ክሳብ ክንደይ ኣብ ግዜኻ ዘለካ ዕቤት ኩሉ ግዜ ከምኡ ኮይንካ ከም ዘይትነብር ማለት እዩ። ያሁ ኣብ 2002 እውን ነዚ ዓቢ ካልኩሌሽን ድሕሪ ምግባር፣ ከምኡ ምስ ፌስቡክ ኣብ 2005 ፈቲኖም ኩሉ ነገር ጽቡቕ ክገብሩ ኣይከኣሉን። ድሕሪኡ ኣብ 2008 ማለት እዩ ጉግል ኣዝዩ ሓይሉ ምስ መጸ ማይክሮሶፍት ንያሁ ገዚኦም ናብ ሶሻል ሚድያ ናብ ሰርች ኤንጂን ክወዳደሩ ስለ ዝደለዩ ክገዝዎም ደልዮም ንያሁ። ያሁ ግን ብክንደይ ክገዝዎም ደልዮም? 40 ቢልዮን ዶላርስ። ያሁ ግን ኖ ኖ ንሕና ልዕሊ ኢና ኣይንደልን ኢና ኢሎም ተሓሲሞሞ ማለት እዩ። ኣብ 2016 ያሁ ብ4.8 ቢልዮን ናብ ቨራይዘን ኮሚኒኬሽንስ ዝተባህለ ካምፓኒ ናይ ኣሜሪካ ተሸይጡ። ብ40 ቢልዮን ኣብዮም ብ4 ቢልዮን ከባቢ ተሸይጦም ማለት እዩ። እቲ ንሳቶም ዝኣበይዎ ጉግል ኣብዚ ግዜ እዚ ልዕሊ ትሪልዮን ክትመን ከሎ፣ እቲ ኣብ 2005 ከባቢ ዝተሓሰምዎ ፌስቡክ ድማ ከባቢ 700 ቢልዮን ይትመን ኣሎ። ብርግጽ እዞም ካምፓኒታት እዚኣቶም ስለምንታይ ኣብኡ በጺሖም፣ እቲ እምቢ ዝተባህልዎ ኸ እንታይ እዩ እንድሕር ኢልና፣ ኩሉ ግዜ ሓደ ሰብ ወይ ከዓ ሓደ ካምፓኒ ንብሉጽነትካ ከይርእዮ ይኽእል እዩ። ኣብ ሓደ ካምፓኒ ኣብ ሓደ ኣጋጣሚ ብሉጽ ከለኻ ክሕሰሙኻ ይኽእሉ እዮም። ንሶም ስለ ዝተሓሰሙኻ ግን ህይወትካ ኣብቂዑ ማለት ኣይኮነን። ንሳቶም ከም ዝተጋገዩ ብዓወት ናትካ ከተርእዮም ክትክእል ኣለካ። ጉግልን ፌስቡክ እውን እንተኾነ ንያሁ ነዚዮም ኣርእዮሞ። ብኻልእ ኣዘራርባ፣ ኩሉ ግዜ ሎሚ ዝንዕቁኻ ዘለዉ ስለምንታይ ንዒቖምኒ ኢልካ ኣይኮንካን ከተስቆርቁር ዘለካ። እንታይ ደኣ፣ ተመሃር፣ ዕበ፣ ክእለትካ ኣማዕብል እሞ በቲ ክእለትካ ከም ዝግረሙን ኣብ ትሕቴኻ ከም ዝኾኑን ክትገብሮም ኣለካ። እዚ እቲ መልእኽቲ ናይዛ ቪድዮ እዚኣ። ክንደይ ግዜ ሰባት ክንዕቁና ይኽእሉ እዮም። It happens to me all the time. ብዙሕ ግዜ ሰባት፣ "ሄይ፣ ኣበይ ዝበጻሕካ መሲልካ? እንታይ ዝገበርካ መሲልካ? መን ኮንካ መሲልካ?" ማማ፣ ማማ። I really don't care. መብዛሕትኡ ግዜ ኣነ ኣብ ህይወተይ ማለት እዩ፣ እቶም ዝንዕቁኒ እንታይ ኢለ እየ ዝሓስብ? መብዛሕትኦም ንደረጃይ ክበጽሑ ዘይክእሉ፣ ነቲ ኣነ ክገብሮ ዝኽእል ክገብሩ ዘይክእሉ እዮም እየ ዝብል። እቶም ኣብ ላዕሊ ኮይኖም ዝንዕቁኒ ድማ ነቲ ብሉጽነተይ ክርእይዎ ስለ ዘይከኣሉ እዮም ዝብል። ስለዚ ንዕኦም ስለምንታይ ከምኡ ኢሎምኒ ኢልካ ከተስቆርቁር ዘይብልካ፣ ክትመሃር ኣለካ፣ ክትምዕብል ኣለካ፣ መንገድታት ክትቅይር ኣለካ። ብዓወት ናትካ ጌርካ ድማ ክሳብ ክንደይ ከም ዝተጋገዩ ብኣፍካ ኣይኮንካን ትነግሮም፣ ዓወትካ እዩ ክነግሮም፣ ካልኦት ሰባት እዮም ክነግርዎም። እዚኣ እያ ክትፈልጥዋ ዝደሊ ኣነ። ስለዚ ኩሉ ግዜ ኣብዚ ዘበነ ቴክኖሎጂ ናብ ዝለዓለ ደረጃ መጺኻ ክትቅየር ተኾይንካ፣ በዓል ናይ ጉግል፣ በዓል ናይ ፌስቡክ ክንሪኦም ከለና ተማሂሮም ኣይኮናው በጺሖሞ። ባዕሎም እዮም ንነብሶም ምሂሮም ነዚ ዝለዓለ ቴክኖሎጂ ክገብርዎ ክኢሎም። ስለዚ ደጋጊመ ዝብሎ ኣብዚ ግዜ እዚ፣ ኣብዚ ዘመን እዚ፣ ኣብ ዝለዓለ ደረጃ ማንም ሰብ ከይሓገዘካ ክትበጽሕ ተደሊኻ፣ ምስ ኮምፒውተርን ምስ ቴክኖሎጂን ዘለካ ዝምድና ኢድን ጓንትን ክኸውን ክኽእል ኣለዎ። ትርፊ ግዜኻ ሆቢ ናትካ ምስ ቴክኖሎጂ ኣጥፍኣዮ። መንገድታት ናትካ ዝተፈላለየ ክኸውን ክኽእል ኣለዎ። ከም ጻጸ ብሓደ መንገዲ ከይድካ ክትዕወት ኣይትኽእልን ኢኻ ሎሚ። እንታይ ደኣ ዝተፈላለየ መንገዲ። ኣነ ዝገብሮ ዘለኹ ጉዕዞ ክዕወት ምዃነይ I'm very confident። ድሮ ዕዉት እንድየ፣ ግን ካብ ዘለኹዎ ናብ ዝለዓለ ደረጃ ክኸይድ ከም ዝኽእል ይረኣየኒ እዩ። How do I know that? ብኸመይ ይፈልጦ? ብዙሕ መንገዲ ስለ ዘለኒ። በቲ ገንዘበይ ባዕሉ ይሰርሕ። ትማሊ ጥራይ ክንደይ ግሮዝ ገይረ ኣለኹ። I can see that. And this is what makes my life so interesting. ኣነ በዚ እናሰራሕኩ ገንዘበይ በዚ ኣብ ስቶክ ማርኬት ተኣምራት ሰሪሑ ይጸንሓኒ። ቢዝነስ ናተይ፣ እቲ ኦንላይን ቢዝነስ ናተይ፣ ኣነ ኣብዚ ንዓኹም ቪድዮ ነዛ ትምህርቲ እናሰራሕኩ፣ ኦንላይን ቢዝነስ ናተይ ድማ ዓቢ ፕሮግረስ ገይሩ ይጸንሓኒ። I am always surprised by my businesses. እዚ ድማ one step per day፣ ሓንቲ ንእሽተይ ስጉምቲ ንመዓልቲ እናገበርካ ዝግበር እምበር፣ ኣብ ሓደ ግዜ ዝህነጽ ዓቢ ነገር ኣይኮነን። ኩሉ ኣነ ዝምህሮ ትምህርታት ድማ ኣብዚ ይኹን ኣብቲ ፕራይቨት ክላሰይ ኣብ ሓደ መዓልቲ ዝህነጽ ነገር ዘይኮነ፣ ስቴፕ ባይ ስቴፕ፣ መዓልታዊ ሓንቲ እምኒ እንድሕር ኣልዒልካ፣ ንፓላሶ ዝኣክል እምኒ ክህልወካ እዩ ድሕሪ ግዜ። ስለዚ መዓልታዊ ንእሽተይ ስጉምቲ ክትገብር ተጀሚርካ፣ slowly but surely ይብሉ፣ ቀስ ኢልካ ግን ብርግጽ ኣብቲ ትደልዮ ዝለዓለ ጥርዚ ክትበጽሕ ትኽእል ኢኻ። ስለዚ መዓልታዊ ሓንቲ ስጉምቲ ናብቲ ንስኻ ክትከዶ ትደሊ ከብጽሓካ ኣብ ዝኽእል ክትብገሱ እየ ዝምህርን ዘርእን ማለት እዩ። ስቶክ ማርኬት ኢንቨስትመንት ናትካ ኩሉ ግዜ መዓልታዊ ዋላ ሓንቲ ዶላር እውን እንተኾነት እናወሰኸ ክኸደልካ ከሎ፣ ቢዝነስ ናትካ ድማ ዋላ ኣብ ክልተ መዓልቲ ሓንቲ ኦርደር ክሸይጥ ተኽኢሉ፣ ኣብ ልዕሊኡ ናትካ ስራሕ፣ ናትካ ትምህርቲ ምስ ወሰኽካሉ፣ ኩሉ ብሓደ ናብ ዝለዓለ ደረጃ ከብጽሓካ ይኽእል። እቶም ትማሊ ዝስሕቁልካን ዝንዕቁኻን ዝነበሩ፣ ሎሚ ጽባሕ ንግሆ ናባኻ ተመሊሶም ምኽርኻ ክሓቱ እዮም። ካበይ ይፈልጦ? Every day it's happening to me. እቶም ቀደም ጆክ ዝመስሎም ዝነበረ ትምህርተይ ሎሚ ብተደጋጋሚ ምኽሪ ናተይ ይሓቱ እዮም። ስለዚ ንስኻትኩም እውን ከምኡ ክትኮኑ ኢኹም። እንታይ ክትገብሩ ግን ኣለኩም? ስጉምቲ ወሲድኩም ካብ ሎሚ ክትብገሱ ኣለኩም። ትማልን ቅድሚ ትማልን ሓሊፍኩም። It doesn't matter. ተመሃሩ፣ ዕበዩ፣ ናብቲ ክትከድዎ ትደልዩ ዘለኹም ሎሚ ጀሚርኩም ትምህርትን ዕቤትን ፍልጠትን ብዛዕባኡ ቅሰሙ። ኮምፒውተር ቴክኖሎጂ ግን really you need that። ምኽንያቱ ኮምፒውተር ተኺልካ ኣብ ገዛኻ ከለኻ ናትካ ቢዝነስ ንኽትገብር ዝቐለለ እዩ። ንሕና እውን ንዑ ዝሕግዝ ፕሮግራማት ኣለና። ኣብ ዌብሳይትና ከይድኩም ረኣይዎ። እንተዘየለ ባዕልኹም እውን ክትመሃሩ ተደሊኹም እውን ባዕልኹም ክትመሃሩ ትኽእሉ። በቲ ኮይኑ በቲ ግን you have to learn and be ready to change your life። እዛ ናይ ሎሚ ትምህርቲ ድማ ሎሚ ዝንዕቁኹም ጽባሕ ከተገርምዎም ተደሊኹም ብዛዕባኦም ብምስቁርቋር ዘይኮነ ሎሚ ብትወስድዎ ስጉምትታት እዩ ክኸውን እያ ትብል። እዛ መልእኽቲ ናይ ሎሚ ድማ ነዚ ኢለ ሰሪሐያ። I hope you like it። እንተፈቲኹማ give it like thumbs up፣ ላይክ ግበሩላ እታ ቪድዮ፣ ምኽንያቱ ናብ ካልኦት ንክትባጻሕ፣ ንኻልኦት ኣሕዋትኩም ኣብ ጉዕዞ ዓወት ንዘለዉ ድማ እዛ ቪድዮ ስደድሎም። And I am sure they will be ከመስግኑኹም እዮም። ንባዕሎም ድማ ሞቲቬትድ ኮይኖም ናብ ዝለዓለ ደረጃ ክኸዱ እዮም። ሓቢርና ድማ ሓደ ብሉጽ ሕብረተሰብ ክንሃንጽ ኢና እናበልኩ፣ ከም ወትሩ ዘተባብዕ ቃላትኩም ኣብ ኮሜንት ክጽበ እናበልኩ፣ እዛ ቪድዮ ኣብዚ ክዛዝም እየ። ሰሰናዩ ይምነየልኩም።